دليتك تقعزو كم دليتك تزاربو كم دليتك تبلعو كم دليتك تخدنو كم دليتك تسرح يكونن سرعتن أكايدان اللو نمن كتصبقلو نعي كتصبقلي نعخاتكم كتصبقلكم تتأنكيقنا نقحنا أن نبرو نبرا نعنا كتصبقل أم مدري كتصبقلنا أب السماء كتصبقلنا معنات حواتي listen سلازي نايمان بقى نقول سب مفكر هاليلويا بزي كان حواتنا مفكر نتسألونا مفكر عداي هاللكم اللي متصحف قدس امين كل ساعه امنتنا ندعبينا مس املاخ دلنا ነገር كوم دما مسحوات بفقرنا نبر ازي كفت حده اننقحلو كون كله كاله دما املاخ بار كمتي قديمه زنገርكم بقى كابيناي كنقعن كنطنققن كم دلنا نفلط ኢየሱስ ክርስቶስ ጎይታይ ተጠንቀቁ ንቅሑ ኢሉና እግዚአብሔር ቃል ካለ ንቅሓት ክልውና ዝደልዩ እንታይ ዳልኩም እኔ ክርስቶሳዊ ንቅሓት ናይ ጽድቂ ንቅሓት ናይ ቅድስና ንቅሓት ብዙሕ ግዜ ጸላይ ብዛዕባኡ ንቅሓት ክልውና ደሊ አምላኽ አንቱም ተዓምቲ ነገርኩም ኦ ጸላይና ጸላይክም በለና በንቅሓት ክንብር ከም ደለና መጽሐፍ ቅዱስ ነገርና ግን devil conscious ክትኮኑ ግን አይደለኔ ሰይጣን conscious ወይ ድማ ንቅሓተ ሰይጣን ክልወኩም ግን አይደለኔ ንቅሓተ ክርስቶስ ተዳህሊና ሁሉ ሰዓት ንቅሓተ ክርስቶስ ተዳህሊና ወይ ድማ ናይ ክርስቶስ ህይወት ናይ ክርስቶስ አነባብራ ናይ ክርስቶስ ምሕረት ናይ ክርስቶስ ፍቅሪ ናይ ክርስቶስ ጸጋ ናይ ክርስቶስ በቃ ብዛዕባ ክርስቶስ ተቀነ አምሮ እንደሕዳ ኣለና ኮይኑ ጸላይ ክረክበና ይክእል تاخب صلاي خنطنقق نقحو دغبانا انتاي دايلكم ابتو كاينركب ስለዚህ አበቱ ካይንረከብ እንነቅሐሉ መንገድ ድማ እንታይ ዳልኩም እኔ ክርስቶሳው ንቅሐት ምዝህልውና Christ consciousness is it time Christ consciousness time ዳልኩም እኔ በክርስቶስ ከም ጸደካ በክርስቶስ ከም ተቀደስካ በክርስቶስ ከም ዘሀብተምካ በክርስቶስ ከም ተባረክካ በክርስቶስ ከም ዝበልጸካ በክርስቶስ هاللويا ازي نقحات ازي كلونا دلي اتزعبي نقحات دبلو ازي لذي كريستوس كما تقول ايتداناغرني بزحات بسم كريستوس كما تقول ايتداناغرني بزحات نبيات املاخنا يلوم مصيوم كداناغرخا خلو ايتداناغرني مخنياتو كريستوساو نقحات عليك نزي نقحات زغ نورو نخل دما بمن تعلكم ني براديت نيمفس قدس ኢየሱስ ክርስቶስ ቆይ ብልሳንና ጸልና አምላህ መስገን እቲ በክርስቶስ ኢየሱስ ተፈጸመና ፍጻሜ ናይ ሐዲስ ኪዳን እናነበርና ብንቅሓት ነብር ክብርን ጎይታ ይሁን ነው ኢየሱስ ክርስቶስ ጎይታ አቶም አቦታትና በዝንቅሓት ዚኦም ዝነብሩ ነይሮም ናይ ጳውሎስ ህይወት ገርመኒ ጳውሎስ ተዳምቢኩሞ ናይ እግዚአብሔር ቃል ከምዚ ይብለና ከላይ ቆሮንቶስ ምዕራፍ 11 ፍቅደ 27 ከምዚ ብዕዮን ብጻዕርን ኢሉ ትጉ ከምዚ ነበረ ብዙሕ ግዜ በመንቃህ ይሉ ብዙሕ ግዜ በመንቃህ በጥሜትን በጽምእን ብዙሕ ግዜ ጾምን በቁርን በዕርቃንን ነይረ ይሉ ግን ታደለ ያደለው ብዙሕ ግዜ በመንቃህ ብዙሕ ግዜ በመጽላይ ጥራሕ ደይኮነስ ጳውሎስ ጸሎት ይወጪ ነይሩ መጽሐፍ ቅዱስ ኣብ ኩሉ መልእክታት ዛሪኹሞ በቃ በደይ ምቁራጽ ጸልየልኩም ኣለኹ ይብል በደይ ምቁራጽ ጸልየልኩም ኣለኹ ነፍስ ወከፍ አባል ማህበር ሒዙ ይጽልኸም ዝነበረ መጽሐፍ ቅዱስ ነገርና ግን ኩኖ ጸሎት ዝሆነ ምንቃህ ግን አፍተን ማህበራት እንታይ ይኸውን ኣሎ አፍተን ማህበራት ዘሎ ጸገም እንታይ በኸመይ ክፈትሖ ይኽእል ካብ አምላኽ መልእኽት እንዳተቀበለ ንቅሓት ትብለለ ኩኖ ስጋዊ ኩኖ ምጽላይ ድሆነ ንቅሓት የዛረብ ደሎ ከም ድማ ሃሌሉያ ኣብ ቀዳማይ ቆሮንቶስ ምዕራፍ 6 ፍቅደ 4 ታይብል በሁሉ ከም አገልገልት አምላኽ رأسنا نرئي علينا أمبر راي ببزح تقصتي بمكرة بتشنكت بتصاب بموقعت مأسات بقارة بتعاري بمنكح بتصوم إبل لا يوم بزح جزء بلوس دخون أقل قلوت بلوس دخون هيوت ممنا يناتبقي تمني تجنونه أخلا يكونن من البات قبل الزبالة هيود اللوام قبل الزبالة أجان أقل قلوت نزل اللوام سبات كقنونا تبقي مقنعنا هذا حق خون كله جن نزبت حمود اللو درجة دبت حلو مترب ويدما قدل من قد جنال باولوس أقول له أنا أزيو زجر من نزبه جنن كن باولوس زنبره كدي وات كن دايو بزح جزيه بالعلم آمين بتعري بنقح بتصوم ببزح جزيه منقح
ብዕዮ ብጻሪ ድብሉ ቃላት ተደጋጊሞም ንሪ ስለዚህ ዘሐዋርያ እዚ ንኣምላኽ ኣስሚርዎ ደሓለፈ ቅርጡ ድኾነ ስርዓት ድሎ ዲስፕሊን ድልዎ ህይወት ዝመርሐ ሰብ ነይሩ ጎይታ ይባረኽ አሜን ዛሳልሰይቲ ለኹድ እሱ ድማ ጸልዩ ጸሎት ድብል አርእስቲ ኣዝዩ ሰፊሕ አርእስቲ እንዲ ኣነ ግን ሕፅር ኣቢለኒ ሽተይክብለኩም ጎይታ ይባረኽ هذا نعم الله سب كم زيلو آمين معلتها كل دويلكا قبل على سلائخا قبل على خناتاتكا قبل على شجركا تقول لها نقوة السيخة تنبرك خير نقوة السيو زنبركخ معلت الدويلي ودو مصحف قدس هاليلويا الدويل دلود مثلا كاي ودق يتنقق يدبل نقوة السيخة تدا تنبركخ كاغنا أملاح بارخ معلتها دويلكا تودو قبل على سلائخا تجاميها رجس كاتودو قبل على خناتاتك رجس كاتودو سلازي اتي نقوة السينا من بركخنا اتي نقوة السينا قص املاخ مثلينا نمعلتنا كله قبل على صلاتنا دوكنا بالردعنا لازم حواتي صلوت ني حدا كريستيان استنفاسي حلف حدا كوتيشن نغيركم نيره بزي صلوت منبر مالت بزي استنفاس منبر مالتيو صلوت سرح يكونن كريستيان امين مستنفاس سرح يكونن حواتي نحدا مستنفاس سرح كيركم توسدوكم تغاغيكم اللهم صلوت هيوتيو صلوت نابراي صلوت استنفاسيو صلوت بقى النفس وكف سن لا يبزحنا شجر تاي تدالكمني كنصلي زي نخد سلام تاي تدالكمني نصلوت كم سرح سلنوسداي ويدما بزح حسابات بقى سرعات سلدوستو كصلي تدأ خويني اوكي مجمريا بينك خونالني غصاي كعصخ الالو وكمبركخ الالني بقى قول اخربشني يبلومن موبايلك عصلو بزح بزح اوكي كومو غيركم تصليلو غزي يختمدبو سيو ምናልባት ግን ጸላይ ከይብለጸልና ኮምኡ ሙቹ አዋው ትጽልይሉ ስለደለ ምጽላይ አይለካኒ ኸይብለካ ኖ ጸሎት ስርዓት አይኮነን ጸሎት ስርዓት አይኮነን ብፍላይ በሐድሽ ኪዳን ጸሎት ስርዓት አይኮነን ጸሎት ማለት እኮ ንአምላኽ ምዝራብ ማለት እዩ ንአምላኽ ምዝራብ ማለት እዩ ነዛ አብነ ደሆነና ድመራይ ጎይታናን መድኃኒታችን ኢየሱስ ክርስቶስ ኣብ ምድሪ ስጋ ለቢስ ክመላለስ እንከላ ከምዚሎምስ ምዕራፍ 10 4 ተዳምቢውናዮ نابو فيليبوس متيو نابو ارينا موي اخلنا مسبلك ساكن الزمن مسخاتكم كنبر كلخسي واي تفلطون اندي خيلهم انن ابون حدينا انا اببو ابو اباي زنبر زلو بخالد تغرينيا غويتانن مدحنن يسوع كريستوس ات بسغات تغلص املاخي እግዚአብሔር ናምላኽ ዝራእየ የለን ኢሉ ዮሐንስ 1:14 ተዛረበ እቲ ኣብ ሕቁፉ ዝነበር ሓደ ወዱ ግን አጋሃዶ ይድብል ስለዚህ እቲ ስጋ ለቢሱ ኣብ ምድሪ ዝተገለጸ አምላኽ ጎይታናን መድኃኒታችን ኢየሱስ ክርስቶስ ራእዩ እንዶ ሰባት መጽኦም ከመገረም ዛረበው ነራ ሐዋርያት ከመይ ዛረበው ነራ ጸሎት ማለት እኮ ዳያሎግ ጸሎት ማለት እኮ አምላኽ ምዝራቢ ስለዚህ አምላኽ ክንዛረበው እንት አደሊናሲ ናይግድን ስርዓት ሬጉሌሽን ክንሕልለና ኖ ዌይ አነ ከምዝ ገረድ ወስዶ ኣብ ሐዲስ ኪዳን አምላኽ ዝተገለጸሉት ዛዕበየ ስመን ይዛልኩምኒ ሃሌሉያ አቦድ ብሊ ዮሐንስ ወንጌል ምዕራፍ 7 ኹም ድማ ምዕራፍ 10 7 አንቢብኩም አነ ነዚ ስም እዚ ከላልዮም የመጽሉ እዚ ስም እዚ አፋሊጦዮም ንሳቶም ድማ ፈለጥ ወይሉ ኢየሱስ ክርስቶስ ካብ ዱለት ስጋ መስቀል አቦ ድብል ቃል ይጥቀም ነይሩ አምላኽ ድብል ቃል ሓደ ግዜ ተጠቂሙ ንሱ ድማ ኣብ መስቀል ቀራንዮ አንበቃ እንታይሉ ኦሊሄ ለማ ሰበቅታኒ አምላኸ ንምንታይ ገዲፍካ ነይሩ እዚ ድማ ብዙሓት ናይ መጽሓፍ ቅዱስ መምሃራን ክዛረብ ከሎ ደስ ብለኒ ንሕና አቦ ማአታን ክንብል ንሱ አምላኸ ክብል ኪሉ ኤክስቼንጅ ገይሩ ኢየሱስ ግን ኣብ ኩሉ ጉዕዞ እንታይ ድብል ይዛልኩምኒ አቦይ ዋላ ክጽልይ ከሎ ሐዋርያት ድማ ከምዚ ኢሎ مريح ناي ጸሎትና እንታይ ድላልኩምኒ ኣብ ሰማይ ትነብርህ አቦና ሃሌሉያ ጸሎት ማህረና መስበሉ ታና መጀመሪያ ፍሬዝ ታና መጀመሪያ ቃል ጎይታናን መድኃኒታችን ኢየሱስ ክርስቶስ ተጠቀመላት አልኩምኒ ኣብ ሰማይ ትነብር አቦና ሰማይ ማለት ቅድም ሕጂ ነጊረኩም ኣሽሓት ኪሎ ሜትር ተጓዓዝካ ትኸዶ ቦታ ኣይኮነ ታዳ it's a real state of life ስለዚህ ሰማይ አብየል ተልኩምኒ ኣብዚ praise god አንተኻ መፋጥራ አይደለካ ብዙ ሰባት ለሐለፈውን ይለኔ
መንግስት አምላኽን መንግስት ሰማይን ዝተፈላልየ ቦታ ገደም ይምደስተው ነው ልቋስ ከዛረበን ከሎ ነቶም ተዳራሲያን ናት ወይ ድማ አድሬስ ትገብሮም ዝነበሩ ኦዲየንስ ናቱ ግርኻውያን ስለዝነበሩ ንዓቶም እንታይ ልጽይፍሎም መንግስት አምላኽ ይልጽይፍሎም ልቋዚ ማቴዎስ ግን ናቶም ተዳራሲያን ናቱ ኦዲየንስ ግን ደቅ እስራኤል ስለዝነበሩ መንግስት ሰማይ ድብል ስለዝረዶም መንግስት ሰማይ ስለዚህ ኢንተርቼንጃብል ናሐድሕሉ ተዋሲቡ ዝጥቀሙሉ ቃላት እዩ ዘሴም ሐሳብ ሓደ ዓይነት ሐሳብ ኣብ ሉቃስ ተሪኹሞ ከምኡ ድማ ኣብ ማቴዎስ ተሪኹሞ ኣብቲ መንግስት አምላኽ ይብል ኣብቲ ኸኣኒ መንዚ መንግስት ሰማይ ይብል ስለዚህ ራይ መንግስት አምላኽ ሲ እንሃ አማእከልኩም አላ ይሉ መንግስት ሰማይ አማእከልኩም አላ በቃ ማዓስያ ትመጽ አበያ ደላ ኖ ኢየሱስ ኮ ሰበኸን ከለ ስብከቱ ታይል ዲጀሚር መንግስት አምላኽ ቀሪበ አሞ ተነስሕ ይሉ ሃሌሉያ ደሓድማ አማእከልኩም አላ ይሉ ተገሊጽ አለዋ ስለዚህ ንሕና መንግስት አምላኽ ኣብ ገለ ቦታ ከም ዝኾነት ኣይኮነት ንፍልጥ ታይዳኒ አማእከልና ከም ዘላ ስለዚህ ንጽልን ከለና ነቲ ኣብ ሰማይ ዝነብር ኣባይ ዝነብር ሃሌሉያ ኣባኻትኩም ዝነብር ኣብ ዙርያይ ዝነብር አምላኽ ኣቦ ኢሉ ክጽውዕ መሰላለን ሃሌሉያ ሃሌሉያ ዋው ግሎሪ አሜን አቦናቴ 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 ማረፊዬ ሰይ አቦናቴ ኢየሱስ አቦናቴ አቦናቴ ማረፊዬ አሜን ወሬታሉኒ ስለዚህ ዘይንገር ውበትካ ውሬታሉኒ ስለዚህ ዘይንገር ውበትካ ተመስገን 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 አቦናቴ ተመስገን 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 አቦናቴ አሜን ጸሎት ማለት አመንጎ ክልተ ፍቁራት ሃሌሉያ ይረዳአና ጎይታ ይባረክ አመንጎ ላቪን እንደሆነ ዳድን ላቪን እንደሆነች ዶተር ወይ ድማ ሳን ዝግበር ኮሙኒኬሽን it's an act of love ኢየሱስ ክርስቶስ ኮ ስርዓት አይኮነን አሜን ምስ ዘፍቅረካ ቦኻ ስርዓት ጌርካ ትዛረብ ዲኻ ነው አሜን نحن كو أب حدش كده نبركو مس أملاخ كو كده نايكونن طرح دلنا نحن برقص مس أملاخنا كده لنا ديكن مش أبو خالو كده نتقبريها اسكي من قال له مسبو كده نتقبر من قال له مسبو كده نتقبر أمين كنو كده حلفة ناي ولدنت زرق له أولده يكون كان يلوك حدا كاي كلني DNA ناتو أوش قالو زرقو أوش قالو متعرف قدسكا زر أملاخ أوش تنا لنا يدبل هاللويا واو glory زر أملاخ أوشتنا ينبريو أدم يوحنا اسم عرف سلسة فقدش منتخم كم أملاخ تولد دبله كله زرقو أو ينبري ما يدبل حتى أثناء جبر خنبر أيكون لني أنا نسخاتكم من زرق أملاخ دلنا رأي ولد أملاخ كنبال أبو خميس بله فقري هبناكم دم إنا يدبل أمين نفتهم ناتو متأتهم ناتو يتقبلون نتم يتقبلوا بسمو أمنون جنا ولد أملاخ كونوا مسل هبوا ميزبل ስለዚህ ውልድ ምሰቦ ዝገብሮ communication it's a communication it's a relationship beyond covenant ካብ ኪዳን ንላዕሊ ናይ አቦን ውልድን ዝምድና ጸሎት ስርዓት አይኮነን ደቂ ስርዓት ገይሮም ንዓይ ከዛረቡኒ በቃ ከምዚ ብሎም ያን ደቂ ኦኬ ተዛረቡን ተዳደሊኩም ኦፊስ ምጹ ቆጸራ ክትሕዙለኩም ሰዓት ክትፈልይለኩም no it doesn't like that anytime መጽዮም በቃ ወደይ በዝናት ሃንገር ይመጽ ይዛረበኒ በቃ ተደሊው ኸማ አኸል ይጅምር ተደሊው ኸማ ወዳታ ይጅምር ተደሊው ኸብ ድሕሪት ይጅምር ድሌቱ ምጽይሉ አራደ ጊዜ በቃ አነ ኖግሬ ዝንሽ ተወደይ ወደ 8 ዓመት ኮይነሉ ሕጂ ሰለስተ ነገር ሰለስተ ሕጊ ክትሕልለካ ብሎ ሳደን ቀዳሚቲ ቴሌፎን ሒዘ ከለኹ ከይተዛረበኒ ነምበር 1 ካልአይቲ ምሰብ እናዕለልኩ ከለኹ ከይተዛረበኒ እንደን ሳልሰይትን ማኒ ኣብ ጸሎት ከለኹ ምስ አምላኽ ዛረባለሁ ከይተዛረበኒ ብሎ እዚን ኩሉ ሰዓት ተሐሳ ይመጽ ዳዲ ይብለኒ أنا خاني كزار وبلا ملكت قبل بلا يلو ملس دحرخة حنت دقيقة داري listen this is the relationship we have بقى ما تيهم
ዳዲ ዴት ብሎ በቃ መጽሐፍ ቅዱስ ኮነ ነገርና خلو አውሽ ጽናቆ አቦ ሃሌሉያ ሰይ መንፈስ ቅዱስ ሃሌሉያ አሜን መጽሐፍ ቅዱስ እኮ አብ ሮሜ ምዕራፍ 8 ከፈደ 14 ቢብና ያቆራይ ራእዩ ሃሌሉያ አምላክ እኮ አባ አቦ ይልጽው መንፈስ ውልድነት እንበር ይሉ መንፈስ ፍርሃት አሃበናን ይብል God has not given us a spirit of fear but a spirit of fatherhood ይብለና አሜን which cries abba father abba father abba አቦ ይልጽ ኮምድ ማገላትያ ምዕራፍ 4 ኮም ይብለና ናይ አቦነት መንፈስ አውሽጽና አቦ ይሉ ድጭርህ መንፈስ አውሽጽናለሁ እስኽ በልዮ አይትበልዮ በዘይገድስ አውሽጽ ተቀመጠ ግን እዚሁ ስለዚህ we don't need rules and regulations cancel anytime 24/7 anywhere በቃ አቦት ብል በቃ ሃሌሉያ አሜን የቢጋኒ ቀምንስነቴ ከበጋንዴ ዝረኽቦ ኩሉ ድሌቴ ውረታቃስ ማሲጥልም አቦይ ኻን ዘልዓለም ቦይለንዴ ተቀብለካ አይጎደለን እንድማ ካብቲትካ ወአዲስ ርዕካለይ አፍቅን መገት ጸላእቲ አኻይድ ረኽቦ ድሌቲ አሜን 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 የቢኻኒ ከምንስነተይ ካበጋንዴ ዝረኽቦ ኩሉ ድሌተይ ውረታኻስ ማሲጥልም አቦይ ኻን ዘልዓለም አቦይ ለንዴ ተቀብለካ አይጎደለን እንድማ ካብቲትካ ማዕድ ስህሪዕካለይ ኣብ ቅድሚ ገጽ ጸላእተይ አኻይድ ረኽቦ ድሌቲ ኢየሱስ ጌታ ስለዚህ ጸሎት ማለት ሕጊ አይኹንኩም በኢየሱስ ስም ጸሎት ማለት ደስ ይልካ ያቤር ይባረክ በቃ ናይ ዕረፍት ቦታ ኮይኑ ሓጎስ ቦታ ብስም ኢየሱስ ይረዳና በቃ አሜን ብዙ ጊዜ ጸገምና እንታይ መስይልኩም ናብ አምላክ ገለ ነገር ደሊና ኢና ክንጽልን መጽ አጂ ገለ ነገር ደሊኻ ትመጽእ ሞ ትህበንዶ አይትህበንን ስለምንታይ ዘይትህበኒ ንኹስቶ ይብካዮ ንዓይካ ደይሃብካኒ እጂ እዚ ዓይነት መጽሐፍ ቅዱስ ነገርና ከሎኩም እዚ ናይ አሕዛብ ጸሎት እዩ እስኪ በሉ እስኪ በቃ ምናልባት መን ይምሳኹን ኮይኑ ድሰምዕ ደሎ በቃ እዚ እኮ ናይ አሕዛብ ጸሎት ይበሎ ጌታ ይባረክ እዚ እኮ ናይ አሕዛብ ጸሎት እኮ ይድሉና መጽሐፍ ቅዱስ አቦኹም እኮ ንኣኻትኩም እንታይ ከም ዘድልይኩም ይፈልጥ ብስም ኢየሱስ አቦ ኸባና ዝደሊ በቃ ሪሌሽንሽፕ ስለዚህ አሕዋተይ ተጠንቀቁ ንቁሑ ጸልዩ ጸሎት ግን ሕጊ ይኮነ ብዛዕባ ጸሎት ዘሪ ብዙሕ ዝተዳለኽዎ ነይሩ ለማዓልቲ ግን ኣብዚ ከኣኽለኒ ጎይታ ይባረክ ጸሎት ስርዓት ሕጊ ኣይኮነን ኤኒ ታይም ክጅምሮ ትኽእል ኤኒ ታይም ክትውድኦ ትኽእል አምላኽ መስገን አና 24/7 በመንፈስ ክንነብር ኢና ጸወይና በቃ መንገድና ሀትካላ ላቪን ዳዲ ኢየሱስ አይ ላቭ ዩ በቃ ወይንስ ክፈትወካ በቃ እስኻ ናይ ድገበርካለይ ማለት ናይ ድገበርካለይ ለዋት ናይ ድገበርካለይ ድንገጽ ዋው በቃ እዚ ኮይ ደድሌካ ይፈልጥ እዩ በቃ ጫማ ገዛ መኪና ኒ እዚ ናይ ቆልዑ ጸሎት እዩ እግዚአብሔር ይባረክ አይኒ ሕተት አይኮንኩን ንብለለሁ ኩኑ ምሕታት ግን ዝምድናይ እስኪ ሰው በጣም በቃ ፍቅሩ ግልጽ ደብለልኩም ውላድኩም በቃ አለውሽ በፍቅርኩም ስሕንን ድበለ ውላድኩም በቃ ከተመጹ በጣም ዝናፈቀኩም በቃ መጽዩ በቃ አቤሎ ዳዲ ድብለኩም አቤላ ማሚ ድብለኩም ጎደሉ ይትፈልጡን ጎደሉ ባዕሉኩም አይትገጽኡሉን ባዕሉኩም አይትምልኡሉን he knows it ኢየሱስ ጌታ ስለዚህ አሕዋተይ በቃ let's fall in love with him ድበለጽን ቀሊልን ጸሎት ካለና ወረደ በገደበዲ አትብለ በቃ ኢየሱስ ትርዳው ከሐስ ኻነ ዘቋንቋስ አምላኸይ ትርዳው ከሐሪ በገደበዲ ቦስታ ማላ ባባ ጋና ማማ ትብል ሐውስጥኩም በቃ ሩባታት ማህይወትና ወሐዝ ኢሮኮኮ ጎዳና ማማ ትሲ
ترجم اللي با تهيد بلك هذا اللي خو خاتوله تهيد بلك هذا اللي خو اسكي ترجم اللي با بابي ترجم اللي باباي ترجم اللي با تقوله أملاخ بار ترجم وهابك أني كوراكي زالا بادا ميتشبور تولي ما تعرف كل ترجم وهابكم تسليله أملاهم مسك I know أملاخ بقى أبزي قرب برهان زنبر حبيب مفرحي بقى زبالة حوم خان يس السوق خالق قص نعين نعخاتكم تجلس قالوا جن زيكونن قويتانا من حنا يسوع كريستوس المدرس تجلس قالوا ما ننت زيكونن أنا نبون حدينا دبل ما ننت زيكون loving kind بقى بزوج جدي سبات بهم يوم قرينا الدليل أملاخ زبالة حوي أبزي قرب برهاني زقر زنبر قليل كايو no reverence ألك نأزي زفكرك أنا أملاخ مستايك جوري ليكم كن مستايك كوينا يفلت نسو سماين مدرن دفتره زر أندير دفتره ناحيجن أغريب إنه ولد وغيرني لازم I have to act like a son يسوع كريستوس قويته آمين بقى يوحنس كم ليكون النيرو يوحنس بقى أبلغ بيجوز قص أنا مشيت بقى خدك اسكاله قدر خدك اسكاله بقى أفعل بيسوس الطفيلة كم زل خويني إذا دكس زيابير يمسكن سلسي أحواتي مس أبونا دلنا relationship بتصالات زي كون يجبو ويتابعكم نتقل